ደቅና ኣብ ቤት ትምህርትን ህይወትን ዕውታት ንኽኾኑ ንሓግዞም ምስጢር ናይ ዝድማ ልዕሊ 200 ቃላትን ቁጥርታትን ሃገርና መወዳእታ ዘይብሉ በምሃሪ መዘናግዕን ካለ ብዙሕ ትሕዝቶን ዘለዎ ህያባደዩ ህያባደን ወንኖ ንደቅና ብሓድሽን ብዝፈትዎን ንኽርድእዎ ብዝቐለለን ቅዲ ዝተዳለወዩ ህያባደ ኣብ ኦንላይን ኤኤምኤን ስቶር ተቐሪብልኩም ኣሎ ከምኡ ድማ ኣብ ታሕቲ በቀሊሉ ክትረኽብዎ ትኽእሉ ኢኹም ህያባደ إذا حلف معراف رسعوا يبلكم زرسع نجار يكون أنت مرتس لزلوا جن وسلنا نحكي خيبلنا وسلكم كتحكوا يبلكم
ደቅና ኣብ ቤት ትምህርትን ህይወትን ዕውታት ንኽኾኑ ንሓግዞም ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና መወዳእታ ዘይብሉ መምሃሪ መዘናግዕን ካለ ብዙሕ ትሕዝቶን ዘለዎ ህያብ ኣደ እዩ ህያብ ኣደ ንወንኖ ንደቅና ብሓድሽን ብዝፈትዎን ንኽርድእዎ ብዝቐለለን ቅዲ ዝተዳለወ እዩ ህያብ ኣደ ኣብ ኦንላይን ኤኤምኤን ስቶር ተቐሪብልኩም ኣሎ ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም ህያብ ኣደ